ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ኣለኹም? ሰናይ ክትኮኑ ድማ ናይ ወትሩ ትምኒትና እዩ። እምበኣር ኣብቲ ዝሓለፈ ሰሙን ምስ ጆርጅ ዕላል ዝገበርናዮ ብዛዕባ ኣተዓባቢኡን ብዛዕባ ወላዲቱን ናይ ኣቦኡን እውን ዕሊልና ነርና። ከመይ ኢሉ እውን ኣብቲ ኮሌጅ ከም ተጸንበረ እውን ተንኪፍናዮ ነርና። ሎማዓንቲ ድማ ብዛዕባ እቲ ኣብ ኮሌጅ ዝነበሮ እንታይ እንታይ ብድሆታት ነይርዎ፣ እንታይ እንታይ ጽቡቕ ነገራት ነይርዎ ብዛዕባኡ ዕላል ክንዕል ኢና። ኩላትና ድማ ኣብቲ ዝሓለፈ ከም ዝረኣናዮ ንብዙሓት ሰባት ከም ዝጸለወና፣ ንብዙሓት ሰባት ናይ ወለድና ናይ ኣዴታትና ብፍላይ ብዙሕ እንታይ ዝበሃል መፂ ኣሎ። ብጣዕሚ ቴንኪዩ ካብ ልቢ እንዳመስገና ኢና። ሎማዓንቲ ብዛዕባ ኣሕዋት ካፕቺኒ ብዛዕባ ኮሌጅ ዕላል ክህልወና እዩ። ክሳብ ፍጻመ መደባትና ድማ ሓቢርኩም ክትከታተሉና ብክብሪ ይዕድመኩም። እምበኣር ጆርጅ፣ ሎማዓንቲ ብንእሽተይ እንከለኻ ኻ ኣብ ኣሕዋት ካፕቺኖ ኣብ ኮሌጅ ተጸንቢርካ፣ ከመይ እንታይ ጽልዋታት ነይርዎ ካብ ስድራኻ ተፈሊኻ ምስቲ ንእሽተይ ዕድመ ዝነበርካዮ? እንደገና እንታይ ከ ምስዚ ሎሚ ዘለኻዮ ጆርጅ እንታይ ጽልዋታት ገይርልካ? ኣብ ኣሕዋት ካፕቺኖ ብምጽንባሬስ እዝን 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 ዕድላት ረኺበ ትብሎ፣ እንታይ ከ ሕማቕን ጽቡቕን ነይርዎ? ኣብኡ ብምእታወይ ከ እዚ እውን ከሲረ ትብሎም ነገራት እንተለዉ፣ ኣይ ኖው ንውሕ ዝበለት ሕቶ እየ ዝሓተካ ዘለኹ፣ ኣስፍሕ ኣቢልካ ክትገልጸለይ እውን ተስፋ ገብር። ያ፣ ሰላም ተኸታተልትና፣ ኣነን ቲትን ኩሉ ግዜ ንዓኹም በቲ ሓደ ቁሩብ ክምህር ይኽእል እዩ፣ ተመክሮ ከከፋፍል ይኽእል እዩ፣ ከምኡ እውን ጽልዋ ክገድፍ ይኽእል እዩ ዝበልናዮ ዝተፈላለየ ኣርእስታት ብሓደ ንትንክፍ። ስለዚ ከም መቐጸልታ ናቱ ድማ ቁሩብ ኣብ ናተይ ድሕረ ባይታ ተመሊስና እውን ቁሩብ ዕላላት ጌርና ነርና ኣብ ዝሓለፈ። እቲ ዛንታ ናተይ ናይ ዝበዝሐ ህዝቢ ምስኡ ዝኸይድ ስለ ዝኾነ ድማ ኩልና እቲ ናትኩም ዛንታ ኣብ ናተይ ክትረኽብዎ ከም ትኽእሉ ርግጸኛ እየ። ምኽንያቱ ስድራ ቤታትና ሓደ ዓይነት ተመሳሳሊ ህይወት እዩ ዘለና ኩልና። ስለዚ ብኡ መንጽር ተበጊስና ድማ ኩልና ንድሕሪት ተመሊስና ነቲ ብሉጽ ዝኾነ ኣተዓባብያና ከነኽብሮን ከነድንቖን ካብ ዝብል ይመጽእ ማለት እዩ። ሶ ካብታ ሕቶ ናይ ቲቲ ተበጊሰ ክምልስ ተኾይነ፣ የስ፣ ኣብ ንእስነተይ ከለኹ ኣብ ከባቢ 95 96 ናብ ሓደ ኮሌጅ ክኸይድ፣ ምኽንያቱ ኣደይ ኣብ ዝሓዘ ከተማት ቆልዑ ስለ ትዕቢ ዝነበረት ሓገዝ ኮን ይኾና ኢሎም ናብቲ ኮሌጅ ናይ ካቶሊክ ወይ ድማ ኣሕዋት ካፕቹኒ ዝበሃል ገዳም ናይ ዘርኣ ክህነት እውን ዝበሃል ንደቀ ምሓረ ክኸይድ ሰዲዶም ንስድራይ ማለት እዩ። ሶ ናብኡ ክኸይድ ከለኹ ንእሽተይ እየ ነይረ። መጀመርያ ካብ ገዛይ ወፂአ ኣይፈልጥን እየ ነይረ። ሶ ኩሉ ነገር ሓድሽ እዩ ነይሩ ንዓይ። ኣይ ቲንክ ቅድሚኡ ሰሙን ክልተ ሰሙን እውን ካብ ስድራይ ተፈልየ ኣይፈልጥን እየ። ምፍላይ እንታይ ምዃኑ እውን ኣይፈልጥን እየ ነይረ። ስለዚ ካብ ጸቢብ ህይወት ናብ ኣዝዩ ርሑቕ ድማ ካብ ከረን ንደቀ ምሓረ እዚ፣ ደቀ ምሓረ ዞባ ደቡብ ማለት እዩ። ሰብ ኣይከይኒ ኖርማሊ ከምዚ ሓንቲ ደርፊ ኣላ ብሌን፣ ተስፋ እንድሕሪ ቆሪጽካሲ ሻልኩ ዝበሃል ጎቦ ኣሎ ካብ ከረን የምክን ኣይ ዶንት ኖው 20 ኪሎ ሜተር እዩ ዝኸውን። ተስፋ እንተቆሪጽካ ንሻልኩ ኢኻ ትኸይድ ገለ ዝብሉ ኣሎ። እንታይ ማለት እዩ? ምጥፋእ ምድሪ እዩ እሱ። ሕጅስ ደቀ ምሓረን ኣስመራታትን እዚ ኣውት ኦፍ ሪች እዩ፣ ኣዝዩ ርሑቕ እዩ። ስለዚ ንዓይ የስ ኣይ ቲንክ እቲ ክንከይድ ከለና ሓደ መንተር ገለ ምስ በጻሕኩ ፌንት ኣትየ ኮይኑ ይስምዓኒ ደቂሰ ድሕሪኡ። ምኽንያቱ በዓል ኣስመራን ገለ መለን መን ይሓስቦ እሱ ኔው እዩ። ሽሙ ከማን ዝፈልጦ ዝነበርኩ ይመስለንን ኣብ ከተማ ሂረየስ ነይረ። ኤኒወይ ደቀ ምሓረ ምስ ከድኩ ኣጋጣሚ ሓደ ብሌናይ ወዲ ተቐቢልና ኣብቲ ኮሌጅ ማለት እዩ። ሕጂ እዚ ዓብዪ ሓገዝ እዩ፣ ምኽንያቱ ናበይ ይኸይድ ከም ዘለኹ እንታይ ዓይነት ሰባት ምዃኑ እውን ስለ ዘይፈልጥ ነበርኩ ማለት እዩ። ኤኒወይ ኣብቲ ኮሌጅ ብዙሕ ነገር ኣጋጢሙኒ ክብል እኽእል፣ ከምቲ ብዙሓት ሕቶታት ስለ ዝሓተትክኒ። ካብ ስድራኻ ተፈሊኻ ምዕባይ ከመይ ጽልዋ ኣለዎ ኣብ ህይወትካ ንዝብል ከቢድ እዩ። ብርግጽ ካብ ስድራኻ እሞ ካብ ንእስነትካ ክትፍለ ኣዝዩ በዳሂ መድረኽ እዩ ነይሩ። ይዝከረኒ ኣብቲ ቀዳማይ መጀመርያ ዓመት 96 97 ብዙሕ ግዜ ትበኪ ነይርካ ይብሉኒ ነይሮም። ማለት ከምዚ ዝኾነ ሰብ ክትንክፈካ ከሎ ናይቲ ናፍቖትን ናይቲ ካብ ስድራኻ ገለ ተስተማስል ድሓርካ ኣቦይ ኣብቲ ግዜታት እቲ ነዊሕ ኣይገበረን ነይሩ ካብ ዝመውት፣ ስለዚ ኩሉ ይተሓዋወሰካ። ሶ ቁሩብ ዓቕልኻ ኣብ ኣፍንጫኻ ይኸውን ማለት እዩ። በት ኤኒወይ ብዙሓት ከማይ ከም ናተይ ዕድመ ኣብ ናተይ ደረጃ ዘለዉ ከዓ ስለ ዝነበሩና ኣይ ቲንክ wasn't that bad። ብጣዕሚ ብኩሉ ኩሉ ክትሪኦ ትኽእል ኢኻ። ስድራኻ ትናፍቕ ኢኻ፣ ኣዕሩኽትኻ ትናፍቕ፣ መተዓብይትኻ ትናፍቕ። ንዓይ ሽዑ ብድሆ ዝኾነኒ ዝያዳ ሕጊ ዘለዎ ኣይፈልጥን እየ ነይረ። ኣብ ሕጊ ዘይብሉ ከባቢ ድሌትካ እናገበርካ ዓቢኻስ ሰጥ ኢልካ ብስነ ስርዓት በዝን በዝን መጽናዕቲ ግዜ ገለ ኣለዎ ንኩሉ ፕላን ኣብ ዘለዎ ክትኣቱ ከቢድ እዩ። ካብ ውዑይ ማይ ጥር ኢልካ ኣብ ዝሑል ማይ ምእታው እዩ ነይሩ። So ኣዝዩ ብድሆ ገይርለይ፣ ነዊሕ ዓመታት እውን ስትራግል ገይረ ምስቲ ፕላን ንክኸይድ ማለት እዩ። ሕጂ በቲ ካልእ ወገን፣ ሕጂ እቲ ፕሮግራም ናትካ ክትሕዙኻ ከሎ ኣብ ትምህርትኻ ጽቡቕ ተበግሶታት እኳ እንተሎ፣ በቲ ካልእ ከኣ ኣብቲ መዕበያ እውን ዋላ እኳ ኩሉ ጽቡቕ ነገር እንተሎ፣ እቶም ንዓኻ ከዕብዩ ዝመጹ ይቀያየሩ እዮም። ገሊኦም ኣዝዮም ሓላፍነታውያን ክኾኑ ከለዉ፣ ገሊኦም ድማ ናይ ቆልዓ ነገር ብዙሕ ዘይርድኦም ሰባት እውን የጋጥሙኻ። ስለዚ ከም ቆልዓ ዘይኮነስ ከም ዓብዪ ገይሮም ክከናኸኑኻ ዝፍትኑ ወይ ከዓ ከም ዓብዪ ልቦና ዘለዎ ኩሉ እቲ ሕግታት ብትኽክል ከተተግብሮ ዝጽበዩኻ። ንኣብነት ንግሆ ተንሲኻ ከይትዛረብ። እንታይ ማለት እዩ ከይትዛረብ? ንግሆ ተንሲኻ ቆልዓ እንድሕር ኮይንካ ክትዛረብ ኢኻ። ስለዚ ኩሉ እዚታት ሕጂ ይኸብደካ እዩ። ንዑ ሸለል ዘይብሉ ኣዝዮም ሓደገኛታት ኣብ ህይወተይ ዘጋጥሙኒ ነይሮም እውን ኣብቲ መዕበያ ማለት እዩ። ስለዚ ስምብራት ናቶም እውን ክሳብ ሕጂ ኣሎ ማለት እዩ። ሕጂ ኩሉ እቲ ክትሪኦ ከለኻ ግን እቲ ኩሉ ነገር ኣብ ህይወት ዋላ ኣብ ገዛኻ እውን እኮ መቕጻዕቲ፣ ሕማቕ ነገር፣ ጽቡቕ ነገር ኣሎ እንድዩ። ሕጂ ካብቲ ኮሌጅ ሒዘዮ ዝመጻኹ ጽቡቕ ነገር ክርኢ እንድሕር ኮይነ ኣነ ብፍላይ ካብ ደቀምሓረ ንመንደፈራ ምስ ከድኩ ቁሩብ ነቲ ናይ ኮሌጅ ህይወት እናፈለጥክዎ ምስ ከድኩ ብዙሕ ከሲበ ክብል ይኽእል። ሓደ ምስ ሰብ ምንባር። ዝበዝሐ ሰብ ምስ ዝፈትዎን ምስ ከባቢኡን ጥራይ እዩ ዝፈልጥ። ደቀምሓረ እንተነይሩ ምስ ናይ ደቀምሓረ ከባቢ ጥራይ እዩ ዝዓቢ። ኣስመራ እንተነይሩ ከምኡ። ኣነ ግን ኣብ ንእስነተይ ኣብ ኤርትራ ክዘውር ብምኽኣለይ ብቓላት ክገልጾ ኣይክእልን እየ። እቲ ዝረኸብክዎ ኤክስፒሪየንስ ካብ ትምህርቲ ንላዕሊ ማለት እዩ። ከመይ ጌርካ ምስ ደቂ ዓዲ ዃላ፣ ምስ ደቂ መንደፈራ፣ ምስ ደቂ ሰገነይቲ፣ ምስ ደቂ ዓዲ ቀይሕ፣ ደቀምሓረ፣ ደቂ ኣስመራ፣ ደቂ ባጽዕ፣ ደቂ ዓሰብ፣ ደቂ ባረንቱ፣ ደቂ ተሰነይ፣ ደቂ ከረን፣ ኤቭሪዌር ካብ ኤርትራ ዝመጸ ሰብ እዩ ነይሩ ኣብኡ። ስለዚ ላይክ ዝተፈላለየ ሰባት ኣተሓሳስቦም ከመይ እዩ፣ ከመይ ገይሮም ምስ ሰብ ይራኸቡ፣ ብዙሕ ትመሃር ኢኻ ማለት ካብቲ ኣካዳሚክ ወጻኢ ካልእ ምስ ንኣሽቱን ምስ ዓበይትን ከመይ ጌርካ ማች ተብል፣ ካልቸርስ፣ ዝተፈላለዩ ካልቸርስ። ኩልና እኳ ሃይማኖትና ተመሳሳሊ ክርስትያን እንተኾነ ግን እቲ ካልቸራል ባህላዊ ፍልልያት፣ ናይ ኣተሓሳስባ ፍልልያት እዚ ኣብ ኤርትራውያን ዝረአ ሎሚ ሕጂ I can totally understand that part። ምኽንያቱ ኣብ ደቀምሓረ ምንባረይ፣ ኣብ ኣስመራ ምንባረይ፣ ኣብ ከረን ምንባረይ፣ ኣብ መንደፈራ ምንባረይ፣ ኣብ ሳዋ ምንባረይ፣ ከምኡውን ገለ ክፋል ጋሽ ባርካ ምንባረይ፣ እዚ ኩሉ እንታይ ነቲ ናይ ኤርትራ ብዓብዩ እቲ ስነ ሓሳብ፣ እቲ ኣተሓሳስባ ናይቲ ህዝቢ፣ ወዲ ሰናፈ ወይ ወዲ ዓዲ ቀይሕ ከመይ ክሓስብ ይኽእል፣ ምስቲ ናቱ ድሩትነት፣ ምስ ካልኦት ባህልታትን ብሄራትን ዘለዎ ኣተሓሳስባ ይርድኣካ እዩ። ካብ ሕማቕ ጥራይ ዘይኮነሲ ካብቲ ንሱ ኣተዓባብዩ እዩ። ሰብ ካብ ኣተዓባብዩ እዩ። ኣብ ጸባብ ዓለም ዝነበረ ሰብ ከምኣ እዩ ዝኸውን። ኣብ ግፍሕ ዝበለ ዓለም ዝነበረ ድማ ስፍሕ ዝበለ ኣተሓሳስባ ክህልዎ ይኽእል። ስለዚ ዓቢ ናይ ካልቸራል ኣተሓሳስባ ሒዘ ዓብየ ክብል እኽእል። ብመንጽሩ ግን እቲ ናይ ከረን ዋላ እቲ ናይ ገዛውተይ ንኣብነት ኣብ ብሌን ብዙሕ ዝጎድለኒ ኣሎ። ምኽንያቱ ኤግዛክትሊ ኣብኡ ጥራይ ስለ ዘይዓበኹ። እዚ ኣብ ብዙሕ ሳክሪፋይስ ኣለካ። ዋላ ኣብ ገዛይ እውን ብዙሕ ነገር ዳርጋ ሙሉእ ህይወተይ መን እዮም ስድራይ ይጋገ ነይረ። ስድራይ ድዮም ስድራይ ዋላ እቲ ኮሌጅ ስድራይ? ገዛ ኪድ ምስ ቅድም ኮሌጅ ምስ ከድኩ ኣብ ሰሙነይ ስድራይ ይናፍቕ። ገዛ ምስ ከድኩ ከዓ ኣብ ሰሙነይ ካብቲ ኮሌጅ መተዓብይተይ ይናፍቕ። ስለዚ ኩሉ ግዜ ናፍቖት ኣሎ። ምኽንያቱ ኣብቲ ኮሌጅ ብዙሕ ጽቡቕ ኣሎ፣ ኣብቲ ገዛኻ ከዓ ብዙሕ ጽቡቕ ኣሎ። ስለዚ ኩሉ ግዜ ኮንፊውዝድ ትኸውን ማለት እዩ። ስለምንታይ ርግእ ዘይብል ኣብ ሓደ ቦታ ትብል። ስለዚ እዚ እውን ሓደ ዓቢ ብድሆ ነይሩ። ግን ብዓቢኡ ክሪኦ ከለኹ ዓቢ ተመክሮ ናይ ህይወት ኣብ ትምህርቲ እውን እዚ ኩሉ ሎሚ በጺሐዮ ዘለኹ ብዓቢኡ ናይቲ ኮሌጅ ጽልዋ እዩ ክብል ይኽእል ማለት እዩ። በዚኣ ነዋሕ መልሲ ሂበኪ ኣለኹ። I think I can talk the whole day ብዛዕባ እዚ ኤክስፒሪየንስ፣ ብዛዕባ ኣዝዩ ሰፊሕ ናይ 6 ዓመት ኤክስፒሪየንስ ስለ ዝኾነ። I know። ያ፣ ኣሕዋት ካፕቺኖ ብዙሕ ግዜ ብዛዕባኦም እውን ትነግረኒ ኢኻ። ኣነ እውን ኣብ ከረን ይሪኦም ነይረ፣ ኣብ ሰንት ኣንቶኒዮ ነይሮም፣ ከምኡ ዝመሃሩ ተምሃሮ ብጣዕሚ ንፉዓት ተምሃሮ እዮም ነይሮም። ይዝክሮ እየ ገለ ገለ ተምሃሮ ከምዚ ናትኩም ዝዓበዩ ማለት እዩ። ብጣዕሚ ጽቡቕ መዕበያ፣ ሓደ ህያብ፣ ከም ህያብ ጌርካ ክትወስዶ እውን ኣነ ተስፋ ገብር፣ ምኽንያቱ ቀሊል ነገር ኣይኮነን። ኣብ ህይወትካ ኸ ኢንስፓየር ዝገበረካ ማለት ጽልዋ ዝገበረልካ ሰብ ወይ ኣላ ዶ ኣሎ ዶ? ካብ ክልቲኡ። ያ፣ ኢንስፒሬሽን ብዝተፈላለየ መንገዲ እንድዩ ዝመጽእ። ኣብቲ ናትና ኣተዓባብያ ኮይንና ክንሪኦ ከለና ሕጂ፣ just one second, please። ኣብቲ ናትና ኣተዓባብያ ኮይነ ክሪኦ ከለኹ እቲ ኢንስፒሬሽን፣ I don't know, I think ኣነ ብዙሕ ንእሽተይ ከለኹ ክንዚ ኢንስፓየርድ ነይረ፣ ከምዚ ክኸውን ይደሊ ነይረ ክብል ኣይክእልን እየ፣ because I didn't know anything። እዚ ናይ ሎሚ ንእሽተይን እቲ ንሕና ዝነበርናሉ ናይ 90ታት ንእሽተይን ቁሩብ ይፈላለዩ። ኣብኡ ብዙሕ ግርህነት ዝበዝሖ ኣተዓባብያ እዩ ነይሩ። I'm not talking about people ካብ ኣስመራን ካብ ደቂ ከተማ መምሃራንን ገለ ዝነበሩ ኣይኮንኩን ዝዛረብ ዘለኹ፣ ደቂ ሓረስቶትን ብዙሕ ስድራ ቤት ዘይተምሃሩን ዝመፃና ማለት እየ። ስለዚ እንታይ ክትከውን ትደሊ እንድሕር ኢሎምና ኣብቲ ግዜ ንእስነተይ ኣነ መምህር እየ ክብል ዝኽእል፣ ብጀካ መምህር ዝፈልጦ የብለይን። ስለዚ መምህር ክኸውን እዩ። መምህር ከማን I think ካብ ሰማይ ዝወረዱ እዩ ዝመስለኒ እምበር ተማሂሮም ዝበፅሕዎ ኣይመስለንን ነይሩ፣ ምክንያቱ ስለ ዘይሪኦ ዝነበርኩ ከምኡ። እናዓበኹ ምስ ከድኩ ግን ሓንቲ ነገር ይርኢ ነይረ፣ ኣብ ትምህርቲ ንፉዕ እንተኮይንካ ሰብ ይፈትወካ። This I knew። እዚኣ ካብ ንእስነተይ ይሪያ ነይረ ማለት እዩ። So ኩሉ ግዜ ድማ ተፈታዊ ክትከውን፣ ኩሉ ሰብ ብሰብ ተፈታውነት ክህልዎ ይደሊ። ንዕኡ ንምርካብ ገሊኦም ብባእሲ ክረኽብዎ ይፍትኑ፣ ገሊኦም ብሓይሊ ክረኽብዎ ይፍትኑ፣ ገሊኦም ብሓሶት ክረኽብዎ ይደልዩ፣ ገሊኦም ብትምህርቲ፣ ገሊኦም ብስራሕ፣ ገሊኦም ብቢዝነስ። ኣነ ናተይ ምርጫ ብትምህርቲ እዩ ነይሩ። ወላ እኳ እቲ ዝነፍዐ ካብ ቤት ትምህርቲ ተዘይነበርኩ፣ እንተነፊዐ ግን ኣብ ህይወት ብዙሕ ጽቡቕ ክረክብ ከም ዝኽእል፣ ብሰብ ተቐባልነት ክረክብ ከም ዝኽእል ይሓስብ ነይሩ እቲ ንእሽተይ ሓንጎለይ ማለት እዩ። ካልኣይ ድማ I think ካብ ድኽነት ወይ ካብቲ ሽግራት ከተውፅኣኒ ትኽእል ሓንቲ ንሳ እያ ኮይና ትስምዓኒ ነይራ። So እቲ ዝዓበየ ኢንስፒሬሽን ናተይ ኣብቲ ንእሽተይ ጁኒየር ሃይ ስኩል ከለኹ I don't think there was not፣ ብልጫ እንተወሲደ እሱ እዩ ደስ ክብለኒ ዝኽእል ይብል ነይረ መስለኒ። ሃይ ስኩል ምስ መጻእኹ ግን ኣብ ሻምናይ ከለኹ 11 ዘለዉ ሰባት ክርኢ ስለ ዝጀመርኩ፣ ኣብ ሓደ ቦታ ስለ ንመሃር ኣውቶማቲካሊ ኣብታ ናይ 11 ቦታ ክበጽሓ ደሊ ነይረ። ስለዚ 11 ክፍሊ ኣብታ ናይ ዝዓበኹ ኮሌጅ ካባና ፍልይ ይብሉ እዮም። መደቀሲኦም ንበይኑ እዩ፣ ነናቶም ክፍሊ ኣለዎም። ቤት መጽናዕቶም ንበይኑ እዩ፣ ኣይንረኽቦም ኢና። ኣብ ኩዕሶ ጥራይ ኢና ንረኽቦም። መግቦም በይኑ እዩ። So completely different lifestyle ስለ ዘለዎም እንታይ ክኸውን ነይረ? I want to be there። ከምዚኣቶም ሲ ክኸውን ይድለ። እሞ ኸዓ ይፍርሁ እዮም። ዕብይ ዝበሉ እዮም፣ ልብም ዝበሉ እዮም፣ ውርዝይ ዝበሉ እዮም። ስለዚ ከምኦም ክትከውን ትደሊ ኢኻ። So ኢንስፒሬሽን ናተይ ካብ ሻምናይ I wanna be in this position፣ ከምዚ ዓይነት ክኸውን ይደሊ እየ። ካልኣይ ድማ 11 ክፍሊ እንተበፂሐ ክልብም ኣለኒ፣ ፀወታ ክገድፍ ኣለኒ፣ ሰብ ሱቕ ኢሉ ክረኽበኒ የብሉን ዝብል ኣተሓሳስባስ ከይተረድኣኒ ይገብር ነይረ መስለኒ። ሕጂ ኣነ ንእሽተይ ከለኹ 11 ዝነበሩ ሪል ዓበይቲ እውን ነይሮም፣ ማለት ኣካላቶም ዕብይ ዝበሉ ገለ መለ እዮም ነይሮም። ንሕና ግን ደቀቕቲ ኢና ነይርና፣ ንኣሽቱ ነይርና ማለት እዩ። ስለዚ 11 እንተበፂሐስ ክነውሕ እውን ተስፋ ነይሩኒ፣ ቁሩብ ዕብይ ዝበለ ኣካላት ክህልወኒ፣ ቁመት ክውስኽ ገለ መለስ ድሌት ነይሩኒ ማለት እዩ። But እቲ ዝዓበየ ኢንስፒሬሽን ናተይ ኣብ ትምህርቲ ክርእዮ ከለኹ፣ ሓደ ካህን ነይሩ፣ ዳይሬክተር ናይ ቤት ትምህርትና ኣባ ተስፋልደት ዝበሃል። He's one of my best inspirations። ኩሉ ግዜ ኣብ ትምህርቲ ንኽንነፍዕ ዓቢ ሞራል ይህበና ነይሩ። ብኻልእ ኣዘራርባ ሻምናይ ክፍሊ ጀሚርና፣ ሽዑ መጺእና ኣብቲ ኮሌጅ ማለት እዩ። ሻምናይ ጀሚርና ኣብ ቀዳማይ ወርሕና ሽምና፣ ሽም ኣቦና፣ ሽም ኣባሓጎና ይፈልጦ ነይሩ። እዛ ናብ ቅድሚኡ ሽምካ ዝፈልጦ መምህር እውን የለን። መብዛሕትኡ ግዜ ስኻ ኢኻ ትበሃል። ኣብቲ ቤት ትምህርቲ ግን ናይ ኩልና ቀዳማይቲ ቴስት ምስ ገበረ ነቲ ፊልዮ ርእይ ኣቢሉ ሽምካ ይጽውዕን እዩ። መጺኡ ኣብታ ጣውላኻ የቐምጠልካ። ስለዚ ኣይትፈልጥን ኢኻ ናበይ ይኸይድ ከም ዘሎ። ድሮ ኣብ ቀዳማይ ወርሒ ሽምና ኩሉ ሸምዲድዎ ኣሎ ማለት እዩ። እዚ ሕጂ ክርእዮ ከለኹ the highest level of communication እዩ። ሽምካ ክፈልጠካ መምህርካ እሞ ኸ ዳይሬክተርካ፣ it's a big thing። ሕጂ ባዮሎጂ ዝምህረና ነይሩ። ነቲ ባዮሎጂ ንክርድኣና ሲ I don't know ርእስና ቀዲዱ ክእትዎ እዩ ዝደሊ። He does everything። ስለዚ ኣብ ባዮሎጂ ምግጋይ ማለት ናብ ኣባ ተስፋልደት ጸርፊ ኮይኑ እዩ ዝስምዓና ነይሩ። 4 ዓመት፣ ሻምናይ፣ ታሽዓይ፣ 10ይ፣ 11 100 ጥራይ የምጽእ ነይረ ኣነ። ኣይተጋግየ ኣይፈልጥን እየ። ዋላ ኣብ ዩኒቨርሲቲ ምስ ኣተኹ እውን A ኣምጽኤ። ምክንያቱ ኣብ ባዮሎጂ ከይተጋገኹ ፊልድ ቀይረ ማለት እዩ። So ክሳብ ክንደይ ክብሪ ኣብ ልዕሊኡ ከም ዝነበረ ኣነ ጥራይ ኣይኮንኩን። I think ሓሙሽተ ሽዱሽተ 100 ነምጽእ ነርና ኣብ ናቱ ሳብጀክት። ቦናስ 2 ነጥቢ ወይ 3 ነጥቢ ተሂብና 103 ነምጽእ፣ ኣይንጋገን ኢና ነርና ኣብ ናቱ ክላስ። ምክንያቱ ባዮሎጂ ክትጋገ ማለት ንዕኡ ትጸርፍ ዘለኻ ኮይኑ እዩ ዝስምዓካ፣ ካብ ምሒር ስለ ንፈትዎን ነኽብሮን ማለት እዩ። ዋላ እቲ ማትሪክ ምሕላፍና ኩሉ ላይክ ክትተርፍሲ ንዕኡ ዓቢ ጸርፊ ኮይኑ እዩ ዝስምዓና ነይሩ። ክሳብ ክንድዚ እናደኸመልና፣ ክሳብ ክንድዚ እናሓለየልና ከሎ ከመይ ጌርካ ትተርፍ? So this is the biggest inspiration ኣብ ህይወተይ ማለት እዩ። ከም ናተይ ድሌት ከምኡ ዓይነት መምሃራን ተምሂሮምካ ብዘይ ቃል ዓለም ንቕድሚት ክትከይድ ትኽእል። ኩሉ ግዜ እዩ ሞራል ዝህበና። እዚ ኣባ ተስፋልደት ጥራይ፣ እቶም ካልኦት መምሃራንና ከዓ ከምኡ እዮም። ላይክ ፐርሰናሊ ይፈልጡና እዮም። እንደገና ኩሉ ግዜ ኣቴንሽን ይህቡኻ እዮም። ሕቶ ክትሓትት ግዜ ትስእነሉ ግዜ የለን ኣብ ቤት ትምህርቲ ናትና። ስለዚ ኣብ ፍልይ ዝበለ ቤት ትምህርቲ እየ ተማሂረ ክብል ዝኽእል ኣብ መንደፈራ ማለት እዩ። ኣሕዋት ካፕቺኖ ዝበሃል ዳርጋ ዝበዝሐ ሰብ እዩ ንዩኒቨርሲቲ ዝሓልፍ ኣብኡ። ፍሉይ ኣይኮነ ዩኒቨርሲቲ ክትሓልፍ፣ ምኽንያቱ ጽቡቕ ዝኾነ ክንክን ዘለዎ ቤት ትምህርቲ፣ ናይ ኣምላኽ ቤት ትምህርቲ። ንግሆ ኣቦና ኣብ ሰማይ ትነብር ኢልና ኢና ክላስ ንጅምር። ኢንፋክት ቋንቋ ክሕግዘና ተባሂሉ ብእንግሊሽ ኢና ከማን ንጽሊ። Was very special። ኣብ ሻምናይ ታሽዓይ ኮይንካ ብእንግሊሽ ኣቦና ኣብ ሰማይ ትነብር ክትፈልጥ እውን ዓቢ ነገር እዩ። ሶ ኩሉ ሰብ እዩ ዝፈትዎ ነይሩ። እቲ ከምዚ መኽፈቲ ናይ ቤት ትምህርትና፣ it was so so inspiring። And then ድሕሪኡ እውን ኣብ ህይወተይ ካብ ዩኒቨርሲቲ ዝመፁ ናትና ተምሃሮ ክበፅሑና ኢሎም መፅዮም። And that was the biggest inspiration ናይ ብዛዕባ ትምህርቲ ማለት እዩ። ምሳና ኖርማል ሰባት ሽዳ ዝኽደኑ ዝነበሩ፣ ኩዕሶ ዝፃወቱ ዝነበሩ፣ out of nowhere ጫማ ገይሮም፣ ክዳን ገይሮም፣ ወርዝዮም፣ ፍሉያት ሰባት ኮይኖም መፂኦምና። እሞ ምሳና ተፃዊቶም ገለመለ። Then I said እዚኦም ዝኣተውዋ I have to be there too። እቲ ዋላ እቲ ካህን ምዃን እውን ኣብኡታት ተሪፉ ክብል ይኽእል። ብሰንኪ እዚ it was a big of my inspirations and I think እዚአን እተን ዝዓበያ ኢንስፒሬሽን ኣብ ህይወተይ ክብል ይኽእል ማለት እዩ። ብጣዕሚ ጽቡቕ። ተስፋ ገብር ኣባ ተስፋ ልደት እውን ብህይወት እንድሕር ኣለዉ፣ ከምዚ ኢልኩም ዓቢኹም ኣብ ከምዚ ደረጃ ኩልኻትኩም ነፍሲ ወከፍኩም ኣብ ዝተፈላለየ ዓይነት ንጥፈታት ትነጥፉ ኣለኹም። ተስፋ ገብር ከዓኒ ነዚ ርእዩ ዝያዳ ክሕጎስ፣ ዝያዳ እቲ ኣብ ልዕሊኹም ዝገበሮ ከምዚ ኢልኩም ክትጠቕስሉ እንከለኹም ስጋዕ ክንደይ ንዕኡ፣ ወላዲ ማለትሲ ስለ ዝወለድካ ጥራይ ኣይኮንካን ወላዲ ትበሃል። እቲ ትገብሮ ፍቕሪ እንድሕር ሂብካዮ ንሓደ ሰብ ወላዲ ማለት እዩ። ፍቕሪ እዩ በቃ ንወላዲ ዘብሎ እኮ ፍቕሪ፣ ናይ ብሓቂ ሓቀኛ ፍቕሪ ካብ ልብኻ ክትህቦ ኣለካ። ኣባ ተስፋ ልደት ከዓ ብርግጽ ንዕኡ ሂብኩም ኩሉ ግዜ ብዛዕባኡ ክትዛረቡ ይሰምዓኩም እየ። ኣነ እውን ከምዚ ዝፈልጦም ኮይኑ እዩ ዝስምዓኒ። ኣብ ዘለኹሞ ዕድመን ጥዕናን ይሃብኩም ብህይወት እንድሕር ኣለኹም ማለት እዩ። እንታይ ከ ክብለካ ምደለኹ ነይረ፣ ኣብኣ ምስኣ ትንክፍ ኣቢለ፣ ስለምንታይ ንሳዋ ክትከይድ መሪጽካ? ምኽንያቱ እቲ ኣሕዋት ካፕቺኖ ብዙሕ ትጽቢታት ነይርዎም ክኸውን ይኽእል እዩ ኣብ ልዕሌኻ፣ ኢቭን ኣብ ስድራኻ ማለት እዩ። እንታይ ዓይነት ሰብ ክትከውን ከም ትደሊ ኣነ እውን ንእሽተይ ዕላል ኣላትኒ እንድያ ዝሰማዕክዋ። ስለምንታይ ኢኻ ንሳዋ ንክትከይድ መሪጽካ? እዚኣ ቁሩብ ክትጠቕሰለይ ምደለኹ ነይረ። Yeah, I think it's a very good question. ሳዋ ክኸይድ ዝመረፅኩሉ፣ of course፣ ከም ዝበልኩኺ፣ ድሕሪ እቲኦም ተምሃሮ ምስኦም ምስ ተራኸብኩ፣ I wanna go to university ዝብል ሜንታሊቲ ክመፃኒ ጀሚሩ ማለት እዩ። እንታይ ምዃኑ እቲ ዩኒቨርሲቲ፣ ዩኒቨርሲቲ ዝኸደ ሰብ ርእየ ኣይፈልጥን እየ። እንታይ ዓይነት ሰባት እዮም ኣብኡ ዝኸዱ፣ ብጀካ ንሳቶም ማለት እዩ። እዚኦም ይፈልጦም ነይረ ካብኡ ስለ ዝመፁ። So at least እንታይ ዓይነት ሰባት ክህልዉ ይኽእሉ ኣብኡ፣ እንታይ ክገብረካ ከም ዝኽእል እቲ ትመሃሮ ብዘየገድስ፣ ግን ፐርሶናሊቲ ቸንጅ ክገብር ከም ዝኽእል ሰብሲ ካብኦም ተማሂረ ክብል ይኽእል። Then I said ኣብዚኣ ቦታ እዚኣስ ክኸይድ ኣለኒ፣ እንታይ ክመሃር ኣለኒ፣ that's another story፣ ዋላ ሓሳብ ኣይነበረንን። Anyway, then ትምህርቲ ክነፍዕ ከም ዘለና ዓቢ መልእኽቲ ኮይኑኒ። ስለዚ this is another big step። ሓደ ነገር ክትደሊ እንተጀሚርካ ምስኡ ዝኸይድ መስዋእቲ ክትገብር ድማ ቅሩብ ክትከውን ኣገዳሲ እዩ። ስለዚ ኣነ ኣዝየ ፀወታ ዝፈቱ ሰብ እየ ነይረ። ንፉዕ እየ ነይረ ኣብ ኩዕሶ። ካብ ኩዕሶ ኣይፀግብን እየ። ጀቶኒ ዝበሃል ኣሎ፣ ቴኒስ፣ ካብ ፀወታሲ ኣይፀግብን እየ ነይረ። 11 ምስ በፃሕኩ ግን ዩኒቨርሲቲ ክኣቱ ስለ ዘለኹ ኩዕሶ ገዲፈዮ። ጠቕላላ ገዲፈዮ። ሓንቲ መዓልቲ ኣብኲረ ኣይፈልጥን እየ ኩዕሶ ቀደም። ኩዕሶ ገዲፈስ ኣብ ትምህርቲ ፎከስ ክገብር ኣለኒ ኢለ። I was very young. So ኣብቲ ግዜ እቲ ውሳነ ወሲነ ማለት እዩ። ታፍ ዝኾነ ዲሲሽን። ኩዕሶ ኣይፃወትን እየ because I have to learn። ኩዕሶ እንተተፃዊተ ክደክም እየ፣ ከፅንዕ ኣይክእልን እየ ካብ ዝብል። ኣየፅንዕን እየ እኮ፣ ብዙሕ ክንዱ ዝኣክል ከፅንዕ ዝኽእል ዓቕሚ ይነበረኒ ሽዑ። So ግን ዲስፕሊን ነብስኻ ምቕፃዕ፣ ሓደ ነገር ክረክብ እየ ኢልካ ክትደሊ ከለኻ መስዋእቲ ክትገብር ቅሩብ ክትከውን ክትክእል ኣለካ። So this I knew from my experience ማለት እዩ። ትምህርቲ ጠቕላላ ኩዕሶ ሳሕቲ እየ ዝኸይድ ነይረ ክግደድ ከለኹ። ዋላ እቲ ጀቶኒ ዝበሃል ካብ መጠን ንላዕሊ ኣዲክሽን ዘለዎ ጌም እዩ። ንፉዕ ኢኻ ነይራ ኣብኡ፣ ንዕኡ ገዲፈዮ። Like really ገዲፈዮ። So ፎከስ ናተይ this place I have to go ኣብ ዝብል ኣሚነ ማለት እዩ። ትምህርቲ ዩኒቨርሲቲ ክኣቱ ክሳብ ክንዱ ከቢድ ኮይና ይስምዓኒ ነይሩ፣ ምክንያቱ ደሓን ዝኾነ ደረጃ ስለ ዝነበረና ኣብቲ ቤት ትምህርቲ። ግን ብኤርትራ ደረጃ ክትሓስብ ከለኻ ኸ ክንደይ ቤት ትምህርትታት ኣለዋ፣ ክንደይ ካለዉ ቀዳማይ ጥራይ ዝወፁ። So you have to calculate all this። ንዕኡ እውን ይሓስበሉ ነይረ። But anyway ክሓልፍስ ይኽእል እየ ኢለ ብዙሕ ንፅዕር ነይርና። And then one of the reasons ዩኒቨርሲቲ ክትኣቱ ሳዋ ክትከይድ ስለ ዘለካ ክኸይድ ነይሩኒ። ኣብዚ ሕጂ ስድራይ ካሊእ ትፅቢት ነይሩ ናቶም፣ ምክንያቱ ኣነ ብሌና እየ፣ እንዳ ብሌን ድማ ስድራ ኩሉ ግዜ ሓደ ካህን ክኾነሎም ናይ ወትሩ ትምኒቶም እዩ። እቲ ስድራ ጥራይ ዘይኮነስ እቲ ደንበ፣ እቲ እንዳ ናትካ፣ እቲ ዓሌት ናትካ፣ እቲ ዓዲ ናትካ፣ everybody wants that። ካህንሲ ዓቢ ነገር እዩ ኣባና። ካብ ኩሉ ባህሊ እውን ኣብ ኩሉ ድሓር ኣብቲ ናይ ቤተክርስትያን ነገር እውን ንፉዕ ስለ ዝነበርኩ I think ከምኡ ዋላ እቶም ኮሌጅ እውን ትፅቢት ነይርዎም ኣብ ልዕለይ፣ ካህን ክኸውን ይፅበዩኒ ነይሮም ይብል ኣነ። But ኣነ ግን ሃንደበት ኣይነበረን እቲ ውሳነ ናተይ። ኦልሬዲ ካብ ቀደም ወሲነ ዝነበርኩ ዩኒቨርሲቲ ክመሃር ከም ዝደሊ። I think እቲ ካልእ ኣብቲ ግዜ እቲ ናተይ ፎከስ ከም ዝበልኩ ዩኒቨርሲቲ ጥራይ ስለ ዝነበረ ሳዋ ክኸይድ ነይሩኒ። ንስድራይ ሃንደበት እዩ ኮይኖም ሳዋ ክኸይድ እዮም ዝበልክዎም። ኣደይስ ኣይትኣምን እያ ነይራ። ጠቕላላ ዝኸይድ እውን ኣይመስላን ነይሩ። ቀዳማይ ኣነ እየ ካብ ገዛና ሳዋ መጀመርያ ክኸይድ። ምክንያቱ ኣዋልድ እየን ምዕባይና፣ ሰን ከኣ ተመሪዐን እየን ገለገለ። ስለዚ ኣነ እየ ነይረ ካብ ገዛና ሳዋ ከይድ። ሳዋ ምኻድ ከመይ ምዃኑ ሲ ኣይንፈልጦን ኢና ነርና። ስለዚ ሓድሽ እዩ ነይሩ ነቲ ገዛ ብምሉ። ስለዚ ካልኣይ ድማ ምስቲ ናይ ካህን ክኸውን ኣይቀበፀትን ነይራ። ይኸይድ ይኸውን እዩ ገለ ዝብል እምነት ነይርዋ። ስለዚ ክሳብ እታ ላስት ሚኒት ናይ ሳዋ ተበገስ ትኸውን፣ which was very very strange፣ ከማን ከይተቐረብኩ እየ ከይደ ንሳዋ። ምክንያቱ ማርያም ዳሕሪት መዓልቲ ፅባሕ እናተባሃለ ተበገሱ ኢሎምና። ስለዚ ምስ ከምኡታት ሽዑ ንበገስ ኢልና ኣይሓሰብና ነርና። ንፅበይ ዝመስላ ነይሩ። But anyway እቲ ኮሌጅ እውን ዲስኣፖይንትድ ኮይኖም ኣነ ክወፅእ ብምምራፀይ፣ ካልኦት እውን ከማይ ነቲ ቤተ ክህነት ገዲፍናስ ናብ ዓለም ክንመሃር ኢና ብምባልና ዲስኣፖይንትድ ኮይኖም። ምክንያቱ ቢግ ኢንቨስትመንት እዮም ገይሮም ንዓና፣ ኣብቲ ዘርኣ ክህነት ንክቕፅል እዮም ዝደልዩ። But at least ካብቶም ዝነበሩ ፍርቂ ድማ ነብቲ ቤተ ክህነት ስለ ዝኸዱ ክሳብ ክንዱ ኸ ዲስኣፖይንትድ ኣይኮኑን። ምክንያቱ ክፋል ናይቲ መዕበያ ናቶም ካህን ንክትከውን ጥራይ ኣይኮነን፣ ዋላ እኳ እሱ እንተኾነ እቲ ቀንዲ ዕላማ ጥዑይ ዜጋ ንክትከውን እውን ዕላምኦም እዩ። ኩሉ ግዜ ጥዑያት ዜጋታት ናብቲ ሕብረተሰብ ምግባር። ካብ ቀደም ኣብ ዩኒቨርሲቲ ብዙሓት ፕሮፌሰራት ዝነበሩ ብኦም ዝመፁ እዮም። ብዙሓት መምህራን ኣብ ብዙሕ ደረጃ ዝበፅሐ ሰብ ኣምሂሮም እዮም። ስለዚ እቲ ቤት ትምህርቲ መንደፈራ ጥራይ ዘይኮነስ ካልእ ማሕበራት ከምኡታት እውን ብዙሕ መንእሰይ ብፍላይ ከምኡ ዓይነት ዕድል ክረክብ ዘይኽእል ዝነበረ ኣብ ዓድታት ኣብ ንኣሽቱ ገጠራት ዝነብር ዝነበረ መንእሰይ፣ ኢቭን ኣብ ባረንቱን ብገለን ዘሎ ናይ ዩኒቨርሲቲ ዕድላት ክረክብ ዘይኽእል ዝነበረ ኣምፂኦም ብምምሃር ወላ ቀደም ንደገ ብምስዳድ ዘምሃርዎም እውን ብዙሓት እዮም። ስለዚ እቲ ተራ ናቱ ኣብ ትምህርቲ ኣብ ሕብረተሰብ ናትና ምናልባት ብሃገር ደረጃ ክትሪኦ ከለኻ ውሑድ ክኸውን ይኽእል እዩ። እቲ ዘበርከትዎ ኣበርክቶ ግን ኣዝዩ ኣዝዩ ዝነኣድ እዩ። ብቤተ ክህነት ኮይኑ ዘገልግል ጥራይ ዘይኮነስ ኣብ ዓለም ከይዱ ኣብ ዝተፈላለየ ጽላት፣ ኣነስ ዝተሓተ ናቶም ክኸውን ይኽእል፣ ክንደይ ሰባት ግን ኣብ ዝተፈላለየ ደረጃ ብሓላፍነት ዘገልግሉ ብሞራል ዘገልግሉ ሰባት ከም ዝፈጥሩ እውን ይፈልጡ እዮም ሶም። ስለዚ ስለ ዝወፃእኻ እናተራጎሙ የፋንውኻ ኣይኮኑን። ምስ ወፃእና እውን ኣብ ኣስመራ ዩኒቨርሲቲ ከለና የምፅኡኒ ንማሕበር ገይሮምና ነይሮም። እዚ ማሕበር ነይሩና። ኢንፋክት ክሳብ ሕጂ እውን ኣብ ደገ ከለና ንራኸብ ኢና። ምሸት ሕጂ ኣብ ዙም ኣኼባ ነይሩና፣ ተራኺብና ነርና እቶም ተምሃሮ ዝነበርና። ኢቭን ኣነ ክውለድ ከለኹ ኮሌጅ ዝኣተዉ ነይሮም። ስለዚ እዚኦም ንኣሽቱ ከለና ዝኣተዉ ዓበይቲ ሲኒዮራት ናትና እውን ነይሮም ትማል ንኣብነት። So it's always good ከምቲ ዝግባእ እቲ ኩሉ እኳ እንተዘይተራኸብና እቲ ኣብቲ ሰርክል ሲ ቢልድ ክንገብሮ ንፍትን ኢና ወላ ድሕሪ ምውፃእ። ስለዚ part of the reason እቲ ናቶም ኮሚኒቲ ናቶም ሚሽን ጥራይ ክተማዕብል ዘይኮንካስ ኣብ ሕብረተሰብካ እውን ብዓቕምኻ ኣበርክቶ ክትገብር፣ ፖዚቲቭ ዝኾነ ሬፕሬዘንቴሽን ወይ ከዓ ኣወንታዊ ዝኾነ ፅልዋ ኣብቲ ሕብረተሰብ ክትገብር ስለ ዝደልዩ ክፋል ናይቲ ዋላ ነቲ ኮሌጅ ተገደፍናዮ ኣብቲ ካልእ ክፋል ግን ብዓቕምና ከነበርክት ሓላፍነት ናትና እዩ ኮይኑ ይስምዓኒ። ብሕፅር ዝበለ እዚኣ ክብለካ። ዋው፣ ብጣዕሚ ፅቡቅ። ኣነ እውን ንዓ ክትንክፋ ይፅበ ነይረ፣ ምክንያቱ ኣብ ከምቲ ዝበልኩ ኣብቲ ዝሓለፈ ቪድዮ ኣብ 2018 ንሂማ ረኪብያ ከለኹ ከምኡ ኢላትኒ፣ ክሳብ ሕጂ ኣይትቐብፅን እያ። ኣነ ንጆርጅ ስደት ምውፅኡ ብጣዕሚ ሕጉስቲ ይኮንኩን። ኢቭን ከምዚ ምሻሉ ክሳብ ሕጂ ኣብ ውሽጢ ኣለዋ። ደንበ ክሕዘለይ፣ ካህን ክኾነለይ እየ ዝምነ ነይረ። ክሳብ ሕጂ ትምኒት ኣሎ ኣብ ውሽጡ። ኣይ ሆፕ ይከኣል እንተዝኸውን ክትከውን እውን ኣነ ብናተይ ፐርሰናል ደስ ምበለኒ ነይሩ። ምክንያቱ ገለገለ ግዜ ዜማ ይሰደለይ ነይሩ፣ እዚ ናይ ስርዓተ ቅዳሰ ቤተክርስትያን እንድሕር ዘይብልና ቅዳሰ ይሰደለይ ነይሩ መሊኡ። ብጣዕሚ ጥዑም ድምፂ ኣለካ። በዚ ኣጋጣሚ ኣነ ስለ ዝሰማዕኮ ካልእ እውን ሓደ ዓርኪ እውን ሰሚዕዎ ነይሩ። ብጣዕሚ ፅቡቅ እንታይ ድበሃል ነይርካ ተዝኸውን ነይሩ ሎሚ እውን ኣብኡ ተትኸውን። ግን ኣብዚ ዘለኻዮ እውን ትዓዪ ስለ ዘለኻ ንኩላትና ትምህረናን ትጉስጉሰናን ንዓና እውን ኢንስፓየር ትኾነና ኣለኻ። ብዙሕ ነገራት መቐይሮ ናይ ህይወትና ኮንካና ኣለኻ። ንብዙሓት ሰባት እውን ካብ ሕማቕ ወልፍታትን ካብ ሕማቕ ስርዓትን ካብ ሕማቕ መገድታትን ከዊልካዮም መገዶም ኣቕኒዖም ንክኸዱ እውን መሪሕካዮም ኣለኻ። ካህን እውን እሱ እዩ ነይሩ ስርሑ፣ እስኻ እውን ካብቲ ካህን ኣይረኸብካዮን። ግን እቲ ናቱ ስራሕ እውን ብጎኒ ብናይ ዓለም ስራሕ እውን ትሰርሖ ኣለኻ። ብጣዕሚ ካብ ልበይ ካብ ልበይ ብሽመይ ብሽም ተዓዘብቲ ናይ ቻነል ከመስግነካ ፈቱ። ኩልኻትኩም ድማ ኣብዚ ሃናፂ ርእይቶታትን ሃናፂ ነቒፈታትኩም ኣብ ታሕቲ ክንፅበየኩምና። ሎማዓንቲ ዝሓሰብናያ ቪድዮ እዚኣ እያ ነይራ። ኣብ ቀፃሊ ብኻልእ ቪድዮ ብኻልእ ኣርእስቲ የራኽበና። ሰሰናዩ። ቻው። ቻው፣ የቐንየልና።